ኣብ ራብዓይ ግንባር ሲ ከምዚ እምኒ ደራቢ ገንታት ገለመለ። እምኒ? እምኒ ተደራቢዮም ኣብ ሆላንድስ መጥቃዕቲ ፈፂሞም። ሕጂ መጥቃዕቲ ፈፂሞም ብሆላንድ ሓደ ቦታ ገለታት ገለመለ ዕንዮም። ድሕሪ ፖሊስ ሆላንድ እንታይ ኢሉ? ሳስፔክትስ ነይሮም፣ ተጠርጠርቲ ተተሓዙ ነይሮም። ሕጂ ምስ ተተሓዙ ቀልጢፉ እንታይ ኢሉ ፖሊስ? ብዛዕባ እዚኦም ተታሒዞም ዘለዉ ሰባት ሓበሬታ ንደሊ ስለ ዘለናስ ትፈልጥዎ ነገር እንተለኩም ሲ ናብ ፖሊስ ኦፊሰርስ ሓቡርና ኢሎም። ሰዓ እዚኣ ምስ ረኣኽዋ ሓደ ናቶም መራሒ ኣሎ፣ ጀምላክ ትበሃል ወዲ። ሕጂ ሱ ሆሊጋን መንበር እዩ። ድሓር ምስ ረኣኹ ናታ እንታይ ገይረ? ኣብ ውሽጢ 1 ሰዓት ተርጒመ እያ። ይገርመካ እዩ። እዚኣ እንታይ እያ? እሳቶም እቶም ፖሊስ ሓበሬታ እዮም ክእክቡ ደልዮም። ብምሉአን እንተን ኣብ ዩቲዩብ ዝብለን ዝነበረ፣ ብምሉአን እንተን ኣብ መራኸቢ ብዙሓን እንዳመፀ ዝገብረን ዝነበረ ብምሉአን ተርጒመ ናብ ሶል ሚድያ፣ ድሌት ናይ ሚድያ ናብኣቶም ሰዲየን። የለካ እዚ some months ago, a certain organized hooligan member, they say called by themselves ብርጌድ ንሓመዱ, roughly translated ready for any doings, had attacked the Eritrean festival in Holland ገለመለ። ኣብዚ ናቱ ጽሒፍና። One of the top leaders of this terrorist act group is ዮሃንስ ኣብርሃ, known as by his nickname ጆን ብላክ። ኣነ ሰዲያ መጀመርያ ኣስመራ ኮይነ። ድሕሪ እሳቶም ከዓ ነቶም ፖሊስ ኦፊሰርስ ሰዲዶምሉ ድሕሪ ኣብ ቀይዲ ኣቱ ማለት እዩ። ሕጂ እቲ ራብዓይ ግንባር ሲ ነዊሕ ዝኾነ ሸፈነታት ነይርዎ ማለት እዩ። ተረዲእክሎ? ሕጂ ንኣብነት ክቡር ጀነራል ፊሊጶስ ወልደ ዮሃንስ ሓለቃ ስታፍ ምክልኻል ኤርትራስ ሳንክሽን ገይሮምሉ። ንኤርትራ መዓት ሳንክሽናት ተገይሩላ፣ ኤንድለስ ዝኾነ ማዕቀባት ተገይሩላ።